ህፃናት ተኣከቡ ኣጣቆዑ ዝለሉ ቁፅሪና ቆፅርና ነድምቆ ፀዋታና ህፃናት ተኣከቡ ኣጣቆዑ ዝለሉ ቁፅሪና ቆፅርና ነድምቆ ፀዋታና ሓደ ክልተ ናውቲ ትምህርቲ ሒዘ ናብ ቤት ትምህርቲ ተበጊሰ ሰለስተ ኣርባዕተ ሓሙሽተ ስርዓት ገይረ ተማሂረ ቀዳማይ ኮይነ ተሸሊመ ሽዱሽተ ሸውዓተ ሸሞንተ ምስ መሓዙተይ ተሳኔት ትለ ኩዕሶ ተፃዊተ ሸዓንተ ዓሰርተ ደወል ፋዱስ ተደዊላ ተመሊሰ ናብ ገዛይ ህፃናት ተኣከቡ ኣጣቆዑ ዝለሉ ቁፅሪና ቆፅርና ነድምቆ ፀዋታና ህፃናት ተኣከቡ ኣጣቆዑ ዝለሉ ቁፅሪና ቆፅርና ነድምቆ ፀዋታና